10 ጥቕምታት በረድ። በረድ ዝበዝሐ ግዜ ከም መዝሓሊ መግብን መስተን፣ ፈውሲ ንዝተጎድአ ክፍሊ ኣካላትና፣ ብቐሊሉ ንዝበላሸዉ ነገራት ድማ ከም መዐቀቢ ንጥቀመሉ ኢና። ምናልባት እውን ዘይጠቐስናዮ ርኡይ ጥቕሚ በረድ ክህሉ ይኽእል። ብሰንኪ ምውሳኽ ሙቐት ዓለም መኺኹ፣ ዓለም ኣደዳ ዕልቕልቕን ምምዝባልን ከም እትኸውን ዝገብር እውን በረድ ምዃኑ ረሲዕና ኣይኮናን። ብዛዕባ ጥቕምታት በረድ ክንዛረብ ህርድግ ዝበልና። ይኹን እምበር በረድ ብጀካቶም ኩሉና እንፈልጦም ወይ ንጥቀመሎም ጥቕምታት ወጻኢ ካልእ ኣገዳሲ ረብሓታት እውን ስለ ዘለዎ ኢና ክንድህስሶ መሪጽና። ቃውቃው እትብል ጸሓይ ወንጭፍ ጩራታታ ናብ መሬት ኣብ እትውርውረሉ ምዉቕ ክሊማ ምስ ማይ ሓዊስና ክንሰቲ፣ ኣብ ጨርቂ ኣሲርና ኣብ መንበስበስታና ኮፍ ከነብሎ እንከለና ዝፈጥሮ ህይወት መቸም፣ ብፍላይ እቶም ኣብዚ እዋን ብኸቢድ ሙቐት ረሃጽኩም ዘንጠብጥብ ዘሎ ሰማዕትና፣ ኣየወ ትብሉና ምህላውኩም ንምግማቱ ኣየጸግምን። ይኹን እምበር ጥቕሚ በረድ ኣብቲ ብቐዝሒ እንግረፈሉ ቆራሪ እዋናት እውን በረድ ዝህበና ጥቕሚ ብዙሕ እዩ እሞ እስከ እዛ ትቕጽል ጽሕፍቲ ንከታተላ። 10 ጥቕምታት በረድ እስከ ወስ ክንብለኩም። ሓደ፣ ዝጨምጨማ ኣዒንቲ የበራብር። ወዲ ሰብ ሳላ እቲ ዘካይዶ ተመስገን ዘይብል ቅዱስ ናይ ምዕባለ ናይ ምህዞታት ጉዕዞ፣ ሎሚ ተበጺሑ ዘሎ ናይ ቴክኖሎጂያዊ ምዕባለ ኣብ ትማሊ ኮይንካ ብዙሓት ክንሓልሞ እውን ተኾነ ከቢድ ዝነበሩ ኣብ ፊትና ክንሪኦም በቒዕና ንርከብ። እንተኾነ ማዕረቲ ዝህቡና ዋላ እኳ ክንብል ኣይንኽኣል፣ ቅኑዕ ብዘይኮነ ኣጠቓቕማ ምስ እነዘውትር ግን ናቶም ዝኾነ ኣሉታውያን ሳዕቤናት የኸትሉልና እዮም። ቴሌቪዥን ክንርኢ ቅኒን ክንብል ኣብ እንውዕለሉ ጉዳይ ስራሕ ኮይኑን ወይ እውን ንኻልእ ምኽንያት ምስ ኮምፒውተር ተፋጢጥና ኣብ እንውዕለሉ መቸም እተን ቀዳሞት ግዳይ ዝኾና ክፍሊ ኣካላትና ኣዒንትና እየን። ኣዒንትና ኩሉ ግዜ ኣብ ካልኦት ክፍሊ ኣካላትና ዝኾነ ኣሉታዊ ስምዒት ምስ ዝስምዓና እውን ሓሲምወን ዘንኮልኩላን ንውሽጢ ገጸን ክንቆጣ ዝደልያን ንሰን እየን። እቶም ካልኦት ምስ ውሽጣዊ ሕማማት ዝተኣሳሰሩ ሳዕቤናት ምጭምጫም ዓይኒ ንግዚኡ ንጎኒ ገዲፍና፣ ኣዒንትና ብሰንኪ ብዝሒ ምክትታል ቴሌቪዥንን ኮምፒውተርን ኣብ ዝጭምጭምሉ ግዜ ግን በረድ ፍቱን መድሃኒት እዩ ይበሃል ኣሎ። በረድ ጌርና ከበሮ ኣዒንትና ምስ እንደርዞ፣ ወዮ ንውሽጢ ገጸን ከንቆልቁላ ዝጸንሓ ኣዒንትና ከመ ቅጽበት ወሪሕሪሕ ክብላ ይኽእላ እየን እሞ ንፈትኖም። ክልተ፣ ብጸሓይ ንዝነደደ ቆርበት የሕዊ። ከም እንፈልጦ ቆርበትናን ዝበዝሐ ግዜ ምስ ቀጥታዊ ብርቱዕ ጩራ ጸሓይ ተሳንዩ ኣይፈልጥን እዩ። ብርቱዕ ጩራ ጸሓይ ብጀካቲ ካልእ ኣካላዊ ጉድኣት ንቆርበትና ኣፈሲሙ ብሩህ ወዝና ኣደቢኑ ዘይመልክዕና ስለ ዝስልመና ኢና ካብ ጸሓይ ሃዲምና ጸግዒ ጸግዒ እንብል። ይኹን እምበር ኣማራጺ ስኢንና ብጸሓይ እናተገረፍና ሰብ ክሳዕ ዝጋግየና ኮለል ክንብል ምስ እንውዕል በረድ ሕብሪ ቆርበት ኣብ ምምላስ ዘራይ ይኾነና እዩ። ገዛና ምስ ኣተና ብጸሓይ ንዝደበነ ክፋል ናይ ቆርበትና ብበረድ ምስ እንደርዞ ወይ እውን ነቲ በረድ ንዝተወሰነ እዋን ኣብ ቆርበትና ኮፍ ኣቢልና ምስ እነጽንሖ ከሰል መሲሉ ዝጸንሐ ወጅህና ወላህላህ ክብል ይጅምር። ብተወሳኺ በረድ ኣብ ቆርበትና ምስ ረሃጽ ተሓዋዊሱ ኣብ ኣካላትና ተላሒጉ ንዝጸንሐ ርስሓት እውን ጸራሪጉ የውጽኦ እሞ ቆርበትና ኸኣ ድርብ ጥዕና ይረክብ። ዝሑል ማሳጅ ማለት ኮል ቴራፒ እውን ንእግረ መንገድና ከነስተማቕር ይገብረና። ብዙሓት ክኢላታት እዚ ዓይነት ማሳጅ ብዙሕ ተወሳኺ ጥቕምታት እውን ከም ዘለዎ ይሕብሩ እዮም። ሰለስተ፣ ንጽልኣት ወይ ኣለርጂ ቆርበትና ናብ ንቡር ይመልስ። ብዙሓት ሰባት ኣለርጂ ወይ ነድሪ ናይ ብዙሓት ነገራት ኣለዎም። እዚ ነድሪ እዚ ዝበዝሐ ግዜ ምልክቱ ኣብ ቆርበትና እዩ ዝረአ። ብዘይካዚ እውን ፍርሒ ናይ ዝተፈላለዩ ነገራት ወይ ፎብያ ዘለዎም ሰባት እውን ንዘይደልይዎ ወይ ንዝፈርህዎ ነገር ምስ ዝቃልዑ ብቐዳምነት ኣብ ቆርበቶም እዩ ምቅይያር ዝኽሰት። ቆርበት ጓህሪ ወይ በርበረ ዝመስል ሕብሪ ይሕዝ። ነዚ ንምፍዋስ ኣብቲ ናብ በርበረ ተቐይሩ ዘሎ ክፋል ቆርበትና በረድ ብምግባር ንቆርበትና ናብ ንቡር መልክዑ ክንመልሶ ንኽእል ኢና። ብዘይካዚ በረድ ነቲ ረሲኑ ዝርከብ ቆርበትና ኣብ ምዝሓል እውን ዘይነዓቕ ኣበርክቶ ኣለዎ። ኣርባዕተ፣ ቃንዛ የዝሕል። በረድ ንንውሕ ዝበለ ሰዓታት ኣብ ነብስና ምስ እንገብሮ ጭዋዳታትና ከደንዝዝ ይረአ እዩ። ኣብ ዝተፈላለየ ስፖርታዊ ንጥፈታት እውን ከም እንዕዘቦ ተጻወትቲ ምስ ዝጉድኡ ሓደ ካብቲ ዝግበረሎም ቀዳማይ ረድኤት ብበረድ ምእሳር እዩ። እዚ ከም ልሙድ ንጥፈት ወሲድና ግን ሓደ ዝገርም ናይ በረድ ጥቕሚ ከነዕልለኩም። ጽዑቕ ጸጉሪ ዓይኒ መቸም ብፍላይ ብደቂ ኣንስትዮ ደዋኒ መልክዕ ምዃኑ እዩ ዝፍለጥ። መልክዕ ንጠማቲኡ ዝብል ብሂል ንግዚኡ ንጎኒ ገዲፍና፣ ሓያሎ ደቂ ኣንስትዮ ጸጉሪ ዓይነን ፍሉይ ቅርጺ ገይረን ብምልጻይ ክጸባበቓ ይፍትና እየን። ብላማ ጌርካ ጸጉሪ ዓይኒ ምልጻይ ግን ምስናይ ቃንዝኡ ዕንፍሩርን ቀልጢፉ እውን ናብ ዝነበሮ እዩ ዝምለስ። ብዙሓት ደቂ ኣንስትዮ ድማ ጸጉሪ ብወረጦ ምቕንጣብ ወይ ምልቃም ከም ኣማራጺ ክጥቀማሉ ይረኣያ። ጥቕሚ በረድ እምበኣር ኣብዚ እዩ ዝመጽእ። በረድ ቅርኒብ ዓይንና ብወረጦ ኣብ እንቕንጥበሉ እዋን ንዝህሉ ቃንዛ ዳርጋ ስማዊ ወይ እውን ከም ዘይህሉ ይገብረና። ብዘይካዚ ኣብ ከባቢ ቅርኒብ ዓይንና ንዝርከብ ቆርበት እውን ጸኒሑ ካብ ምቕያሕ ይከላኸል። ሓሙሽተ፣ ኩነት ምዝንጋዕ ይፈጥረልና። ዕረፍቲ ኣብ ህይወትና ኣድላይ ክሳብ ዝኾነ ንዕረፍቲ ዝኸውን ውሱን ሰዓታት ክህልወና ግድን እዩ። ምኽንያቱ ዋላ ስራሕ ሰሲዕና ንኣካላትና ዕረፍቲ ምስ እንነፍገሉ ኣድማዕነት ዘለዎ ዕዮ ክንዓዪ ኣይንኽእልን ኢና። ስለዚ ስሩዕ ዝኾነ ናይ ዕረፍቲ ግዜ ክህልወና ግቡእ እዩ። እቲ ሕቶ ግን ነዚ ናይ ዕረፍቲ ሰዓታትና ብኸመይ ኢና ነሕልፎ እዩ። እሞ ስራሕ ኣብ ዘይህልወና ግዜ ካብ ስቕ ኢልና ኮፍ እንብል በረድ ብምውሳድ ንቆርበትና ንገለ ውሑዳት ደቓይቕ ክንደርዞ ንኽእል ኢና። በረድ ነቶም ኣብ ቆርበትና ዝርከቡ መናፊት ክዓብጦምን ባህታ ከም ዝወርሰና ይገብርን። ንቆርበትና ኣብ ናይ ዕረፍቲ ግዜና ብበረድ ጌርና ኣብ እንደርዘሉ እዋን ብዘይካዞም ዝጠቐስናዮም ጥቕምታት ነቲ ከነዕርፈሉ መዲብናዮ ዘለና ናይ ዕረፍትን ምዝንጋዕን ህሞት ዕዉት ይገብረልና። ሽዱሽተ፣ ከም መጽረዪ ዝተፈላለዩ ናይ ስነ ጽባቐ ቀመማት የገልግለና። ዘመን ኣምጽኦ ንመቕይሒ ይኹን ንመጽረዪ ኢልና ንጥቀመሉ ክሬማት ክንኣልዮም ምስ እንደሊ ግዜ ይወስዱ እዮም። ገሊኦም ማይ ከነልብጠሎም ክግድዱና እንከለዉ፣ ካልኦት እውን ዝተፈላለዩ ወጻኢታት ዝሓቱ መንገድታት ይጠልቡ። እዞም መንገድታት ተወሳኺ ካልእ ሳዕቤናት ከኸትሉ ዝኽእሉን ምሉእ ብምሉእ ዘየጽርዩን ብምዃኖም ተወሳኺ ኣሉታዊ ጎንታት ኣለዎም። ኣብ ገጽና ጌርናዮ ዝወዓልና ሜክኣፕ ክንሰዶ ኣብ እንደልየሉ ግዜ በረድ መወዳድርቲ የብሉን። ነቲ ንኽጸሪ ተዳልዩ ዘሎ ቆርበትና በረድ ጌርና ምስ እንውልውሎ ቀስ ብቐስ ዝኾነ ኣሰር ከይገደፈ ነበረያ ነበረ ይኸውን። ብዘይካዚ ዝኾነ ይኹን ኣሉታዊ ሳዕቤናት እውን ዘየውርድ ብምዃኑ ካብቲ ኣዝዩ ጽቡቕ ጎኒ ምጥቃም በረድ እዩ። በረድ ነቲ ዝድለ ዘሎ መስርሕ ምጽርራይ ገጽ ኣብ ኣዝዩ ውሑዳት ደቓይቕ ብሉጽ ውጽኢት እውን ስለ ዝህበና ክንጥቀመሉ ዝግብኣና ኣማራጺ እዩ። ሸውዓተ፣ ካብ ምጭምዳድ ገጽ ይከላኸለልና። ብዙሓት ሰባት ቆርበት ገጾም ወትሩ ለማጽ ክኾነሎም ካብ ምድላይ ዝብገስ ማእለያ ዘይብሉ ወጻኢታት ክገብሩ ንዕዘብ ኢና። ወላ እውን እቶም ክንዲ ወጻኢታት ክንገብር ዓቕሚ ዘይብልና ሰባት ካልእ ዝተፈለየ መንገድታት ሃሰው ብምባል ገጽና ወላህላህ ከነብል ንጽዕር ኢና። ኣብ ዘይዕድሚኡ ዝተጨማደደ ቆርበት ጽባቐ መልክዕ ስለ ዘህስስ ብቐሊሉ እንቕበሎ ውሑዳት ኢና። እሞ ነዚ እንደልዮ ዘለና ልሙጽ ቆርበት ገጽ ንምውናን ዋላ እኳ ምሉእ ብምሉእ ኣይንበል፣ ብዝሓሰረን ኣብ ቀረባ ብእንረኽቦን በረድ ክውን ክንገብሮ ንኽእል ኢና ተበልናኩም ከ። ብዝኾነ በረድ ጌርና ገጽና ብምድራዝ ዝመጸና ኣሉታዊ ሳዕቤናት እውን ስለ ዘየለ ኣይንጠራጠር። ካብ ሎሚ ጀሚርና ንፈትኖ። መን ይፈልጥ፣ ሎሚ መዓልቲ ወላህላህ ኢልና ማሕበራዊ ህይወትና ከነሳሲ ንውዕል ንኸውን። ሸሞንተ፣ ፈጸጋ ይኣልየልና። ፈጸጋ ሓደ ካብቲ ቆርበት ሰብ ዘበላሹ ኣብ ብዙሓት ሰባት ገኒኑ ዝረአ ናይ ቆርበት ጸገም እዩ። ፈጸጋ ብቐጥታ ምስ ናይ ቆርበት ሓካይም ብምርኻብ ሕክምናዊ ክንክን ዘድልዮ እኳ እንተኾነ፣ በረድ ግን የፋኹሶ እዩ ይበሃል ኣሎ። ሃየ በረድ እስከ ለቢጥና ንፈትኖ። ብውሕዱ ብውሕዱ ዕቤት ፈጸጋ ኣንኢሱ ንሓዋሩ እውን ከገላግለና ይኽእል ይኸውን። ትሽዓተ፣ ኣብ ክዳንናን ጸጉሪ ርእስናን ንዝለገበ ብዕሪር ወይ ማስቲካ ይኣልየልና። ንኹልና ደቂ ሰባት ካብቶም ዘሕርቑና ክስተታት ዋላ እውን ተበልና ምግናን ኣይኮነን። ምኽንያቱ ኣብ ክዳንና ወይ ጸጉሪ ርእስና ማስቲካ ምስ ዝልጠፈና ኣነ ኣይሓርቕን እየ ዝብል ተሎ ኢዱ የልዕል። በሉ፣ ካብዚ ኣቐዲሙ ክጥቀስ ዝጸንሐ ጥቕምታት ፍልይ ብዝበለ ኣብ ክዳንና ለጊቡ ምእላይ ንዝኣበየና ማስቲካ ንእለት ተመናኒሁ ንኽለግስ እውን በረድ ናቱ ተራ ኣለዎ እሞ ሃየ እስከ ኩሉ ንፈትኖ። 10፣ መኣዛ ብምግባር መግቢ ሩዝ መቐረቱ ከም ዝሕሉ ይገብሮ። ዝበዝሐ ግዜ ተሰሪሑ ንዝዘሓለ መግቢ ሩዝ ኣብ እቶን ወይ ካልኦት ከም መብሰሊ ንጥቀመሎም መሳርሒታት ወይ ማይክሮዌቭ ብምጥቃም ኢና ነምቖ። እዚ ድማ ነቲ ሩዝ ዝህልዎ መኣዛ ከም ዝቕንስ ይገብሮ። ካብዚ ሓሊፉ ኣብ ፍሪጅ ዝሒሉ ዝወዓለ ሩዝ ኣቐዲምና በረድ ብምውሳኽ ምስ እነምቖ መቐረቱ ካብ ምጥፋእ ይከላኸለሉ እዩ። ብኸመይ እዩ በረድ ዝጥቕሚ ዝህልዎ ከም እትብሉ ኣይንስሕቶን ኢና። ይኣኽለና እዩ ዝበልናዮ ዓቐን በረድ ናብቲ ከነውዕዮ ኣዳሊናዮ ዘለና መግቢ ሩዝ ብምእታው ምስቲ መግቢ ከም ዝመውቕ ንገብሮ። እዚ ድማ እቲ በረድ ናይ ማይ ኣብ ዝቕየረሉ መግብና ዝነበሮ ጣዕሚ ከይጎደለ ብኣዝዩ ውሑዳት ደቓይቕ ከም ዝመውቕ ይገብሮ። በሉ ዝኸበርኩምን ዝኸበርክንን ተኸታተልትና፣ ብዛዕባ በረድ ዘዳለናዮ መደብ እዚ ክትከታተልዎ ዝጸናሕኩም ነይሩ። ነዘን ዝተጠቕሳ ጥቕምታት ኣቐዲምኩም ዝፈተንኩም ወይ እውን ዘንበብኩመን እንተሊኹም ሃየ ኣብ ኮመንት ምጽሓፍ ኣይትሕመቑ።